ሰላም ንዓኹም ይኹን ዝኸበርኩም ሰማዕትና። ብሃርሜኒ ሚድያ ንሎሚ ሰሉስ 22 ሕዳር ዝተዳለዉ ሓፀርቲ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ብሰንኪ ብርቱዕ ውርጪ ሓደጋ ትራፊክ የንጸላሉ ምህላው ተገሊጹ። ኩባንያ ጸባ ኣርላ ክገብሮ ዝጸንሐ ካሕሳ ክሊማ ከቋርጽ ምዃኑ ኣፍሊጡ። ቆልዑ ከጋጥሞም ካብ ዝኽእል ማሕበራዊ ተነጽሎ ንምክልኻል ቅድመ ትምህርታዊ ፕሮግራም ይንደፍ ኣሎ ተባሂሉ። ቀንዲ ነጥብታት ዜና ክስዕሙ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪት ሒዝናልኩም ክንምለስ ኢና። ደጊምና ምሳና ክትጸንሑ ንዕድም። ትማል ሰኑይ ብሰንኪ ብብዝሒ ዝወደቐ ውርጪ ኣብ ጎደናታት መንገዲ ባቡር ከምኡውን ኣብ ምብራቓዊ ገማግም ዝግበር በረራ ሓደጋ ትራፊክ የንጸላሉ ምህላው ተገሊጹ። ስቶክሆልምን ጉትላንድን እዚ ስግኣት ብዝኸፍአ መልክዑ ዝተረኣየለን እኳ እንተኾና፣ ኣብ ስካነን ምዕራባዊ ገማግምን ንኩነታት ኣየር ኣመልኪቱ ናይ መጠንቀቕታ መተሓሳሰቢ ከም እተመሓላለፈ ሬድዮ ሽወደን ገሊጻ። እዚ ኩነታት ሎሚ ሰሉስ ካብ ፍርቂ መዓልቲ ጀሚሩ ህድእ ክብል እዩ ዝብል ትጽቢት ከም ዘለዎ ኣገልግሎት ክሊማ ሽወደን ሓቢሩ ኣሎ። ኩባንያ ጸባ ኣርላ ክገብሮ ዝጸንሐ ካሕሳ ክሊማ ከቋርጽ ምዃኑ ኣፍሊጡ። እዚ ምቁራጽ ካሕሳ ነቲ ኣብ ኣፍሪቃ ዝካየድ ዝነበረ ምትካል ኣግራብ እውን ከም ዘጠቓልል እቲ ኩባንያ ወሲኹ ገሊጹ ኣሎ። ሓባሲ ንብዓት ሸመትቲ ኣርላ ጉጉይ ናይ ዕድጊ መስርሕ ይኽተል ኣሎ ብምባል ክሲ ድሕሪ ምቕራቡ እዩ ኣርላ ነዚ ውሳኔ ኣሕሊፉ ዘሎ። ውፅኢታት ኣርላ ኣብ ክሊማ ዘምጽኦ ኣሉታዊ ሳዕቤናት ከም ዘየለ ዝጠቐሰ እቲ ኩባንያ፣ ውሳነ ቤት ፍርዲ ብዘየገድስ ኣብ ክሊማ ዝገብሮ ካሕሳ ዶ ከብል ምዃኑ ገሊጹ ኣሎ። ኣብ ምዕራብ ሽወደን ሚልዮናት ኮሮና ወጻኢ እተገብረሉ ናይ ጌም ኢንዱስትሪ ይህነጽ ኣሎ። እዚ ህንጸት ኣብቲ ዞባ ንዘሎ ኢንዱስትሪ ቪድዮ ጌም ንምድንፋዕ ዝሕግዝ እዩ ተባሂሉ ኣሎ። ነዚ ሌቨል ኣፕ ዝተሰምየ ፕሮጀክት ዘንቀለ ኣብ ፓርክ ሳየንስ ሆፍደ ምክትል ፕሬዚደንት ኬነት ዮሃንሰን እዩ። ንሱ ንሬድዮ ሽወደን ኣብ ዝሃቦ ሓበሬታ፣ ጌም ሓድሽን ኣዝዩ ፈጣንን ኢንዱስትሪ ምዃኑ ድሕሪ ምግላጽ፣ ነዚ ዘፍርያ ኩባንያታት ንኽድንፍዓ ሓገዛት ከም ዘድልየን ገሊጹ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ልዕሊ 3 ንዝዕድሚኦም ቆልዑ ቅድመ ትምህርታዊ ፕሮግራም ክከታተሉ ዘኽእል ውጥን ይንደፍ ኣሎ። እዚ ፕሮግራም ቆልዑ እናዓበዩ ምስ ከዱ ዝስምዖም ማሕበራዊ ተነጽሎ ንምቕራፍ ተባሂሉ ተዳለወ እዩ ተባሂሉ ኣሎ። ብመሰረት እዚ ፕሮግራም ምምሕዳራት ከተማ ሕጋዊ ለውጥታት ንምግባር ይዳለዋ ምህላውንን ካብ ዝመጽእ ሰመራ ኣትሒዙ ወለዲ ደቆም ናብ ቅድመ ትምህርቲ ክልእኩ ናይ ምክትታል ሓላፍነት ከም ዝህልወንን ተፈሊጡ ኣሎ። ብዘይካዚ ምምሕዳራት ከተማ ኣብ ስግር ባሕሪ ንዝተወልዱ ቆልዑ ናይ ቅድመ ትምህርቲ ፕሮግራማት ክህባን ቦታ ክሓዝኣን ክኽእላ እየን ብመሰረት ጸብጻብ ሬድዮ ሽወደን። እምበር ክቡራት ሰማዕትና፣ ንሎሚ ዘዳለናዮም ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።